شالوم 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 بيتسب እግዚአብሔር አምላኽ ሰላምን ጸጋና ክርስቶስ ብስኩልኩም እዩ ከመይ ሓዲርኩም ሓውኩም ሰላሕ ዲኔ ካብ ንክርስቶስ ገልጽ ትውልዲ ዓለም ለኻው ቤተ ክርስቲያን ሎም ድማ ከም ትኹል ጊዜ ናይ እግዚአብሔር ቃል ለማዓልት ዝኸውን እንካፈሎ እዚ ናይ ማዓልት ፕሮግራምና እዩ ነዚ ማዓልት ዝኸውን ናይ እግዚአብሔር ቃል ድማ ሓቢርና ክንርኢና ሎም እንካፈሎ ቃል ገበርተ ቃል ንኹን ድብል እዩ ሃሌሉያ ገበርተ ቃል ንኹን ኢየሱስ ክርስቶስ ንዘለዓለም ጎይታ እዩ ቃል አምላኽ ሰማዕት ጥራሕ ኣለዎ ገበርተ ኣለዎ እቶም ንቃል ዝገብሩ ካብቶም ንቃል ዝሰምዑ ፍሊ ዝበለ ህይወት ኣለዎም ኢየሱስ ንዘለዓለም ጎይታ እዩ አይ ቢሊቭ ሎም ማዓንቲ ስለ ገበርተ ቃል ህይወቶም ከመይ ከም ዝመስል ክንርኢና ናይ እግዚአብሔር ቃል ንኽንሰምዖ ኣይኮነን ተዋሂቡና ንኽንነብሮን ንኽንገብሮን ይተዋሂቡና ምክንያቱ ብጎይታና ኢየሱስ ክርስቶስ ካብ ህያው ዝኾነ ዘይጠፍእ ቃል ኢና ተወሊድና ስለዚ ስጉምትና ኩሉ ከም ቃሉ ክኸውን ናይ እግዚአብሔር ፍቃድ እዩ አብ ምግባር ቃል ውጽኢት አለ ሁሉ ጊዜ ማለት እዩ ስለዚህ መጽሐፍ ቅዱስ ንርእሱኹም እንዳሰማዕኩም ጥራሕስ አይተጠብሩ ይሉ ክብር ለእግዚአብሔር አምላኽ ይኹን ምክንያቱ ገበርት ቃል ክንከውን ስለዝደሊ ሰማዕተ ጥራሕ አይተኹን ይልና ክብር ንጎይታ ይኹን መጽሐፍ ቅዱስ ንቃል እግዚአብሔር ካብ ምስማዕ ሓሊፎም አብ ምግባር ዝበጽሑ ሰባት ህይወቶም እንታይ ከም ትመስል ጎይታና ኢየሱስ ክርስቶስ ነጊሩና ኣሎ ሓቢርና ክንርኢና ማቴዎስ ወንጌል ማቴዎስ ምዕራፍ 7 كاب 24 ነዚ ነገረይ ሰሚዑ ዝገብሮ ሃሌሉያ ነዚ ነገረይ ሰሚዑ ዝገብሮ ኩሉ ቤቱ አብ ከውሒ ዝሰርሐ ብልሂ ሰብኣይ ይመስል ኢሉ ዋው ነዚ ነገረይ ንቃለይ ሰሚዑ ካብ ምስማዕ ሓሊፉ ድማ ናይ ህይወቱ መርገጺ ዝገብሮ ሰብ ንሱ ጥበበኛ ሃናጺ ዋይዝ ይሉት ናይ እንግሊሽ ጥበበኛ ሃናጺ ብልሂ ሃናጺ እዩ ንቤቱ አብ ከውሒ ዝስርት ሰብ ኢሉ ሃሌሉያ ናይ እግዚአብሔር ቃል አሚንና ንዑኡ ህይወትና ከም ቃሉ እንስጉሞ ስጉምቲ ኩሉ አብ ቃሉ ተአሚንና ንገብሮ ነገር ኩሉ ከምታ አብ ከውሒ ዝተሰረተት ቤት ይስኹን ኢየሱስ ጎይታ ዝናም ዘነመ ውሕጅ ወሓዘ ንፋስ ውን ነፈሰ ነታ ቤት ከዓ ደፍእዋ አብ ከውሒ ተሰሪታ እሞ ኣይወደቀትን ኣሕዋት ርኢኹም ንቃል አምላኽ ካብ ምስማዕ ሓሊፍና ናይ ህይወትና ምርገጽ እንድሕር ጌርናዮ ንቃል አምላኽ ካብ ምስማዕ ሓሊፍና ላይፍና እንድሕር ጌርናዮ አብ ቃሉ ክንስጉም እንድሕር ጀሚርና ንቃሉ ፕራክቲካሊ አብ ላይፍና ክንፍትኖ እንድሕር ጀሚርና ንቃሉ አብ ህይወትና ብምስጓም ክንሪኦ እንድሕር ጀሚርና ህይወትና ከምቲ ብጥበብ እሞ ከዓ አብ ከውሒ ዝተሰረተት ቤት ይዝመስል ንፋስ እንተመጸ ውሕጅ እንተመጸ ማንም ዓይነት ናይ ህይወት ቻሌንጅ እንተመጸ ነቶም ከም ቃሉ ዝስጉሙ ሰባት ንህይወቶም ክደፍአ ዓቕሚ የብሉን ርኢኹም ኣሕዋት ንቃሉ አሚንና ዝጀመርናዮ ቢዝነስ ንቃሉ አሚንና እነገልግሎ አገልግሎት ንቃሉ አሚንና እንመርሖ ቤት ከም ቃሉ ጌርና እንመርሖ ማንም ዓይነት ነገር አብ ህይወት ብዘጋጥሙ ንፋሳት ደው አይብልን እዩ አብ ህይወት ብዘጋጥሙ ንፋሳት አይወደቀን እዩ ንምንታይ ተተባሃለ ናይ መጨረሻ ዘተአማምን ዘይሕፍር ናይ እግዚአብሔር ቃል እዩ ስለዚህ ንህይወት ከም ቃሉ ክንነብራ ዝወሰና ሰባት እንተዳ ኣለና ኮይና አብ ዘመን ኩሉ ህይወትና አይናሕፍርን ኢና ሓደ ምስጢር ክነግረኩም ቃል አምላኽ ስለዚ ሰማዕካዮ ውጽኢት አብ ህይወትካ አይርኤካን እዩ ስለዚ ነበርካዮ አብ ኡዶው ስለዝበልካ ግን ውጽኢት አብ ህይወትኪ ክትርኢ ትኽእል ኢኺ ቃሉ ብምግባር እዩ ውጽኢቱ አብ ህይወትና ዝረአ እመኑኒ ንናይ እግዚአብሔር ቃል አሚንና ህይወተይ ከምትሱ ዝብሎ ኢልና ደው እንድሕር ኢልና ብርግጽ ዝነግረኩም ዘለኹ ውጽኢት አብ ህይወትና ክንርኢና ምክንያቱ እቲ ቃል ከምቲ ዝበሎ እዩ እቲ ቃል ኣይሕፍርን እዩ እቲ ቃል አብ ውጽኢት ዘብጽሕ እዩ ኢየሱስ ንዘለዓለም ጎይታ እዩ ቀጺሉ ከምዚ ኢሉሎ ነዚ ነገረይ ሰሚዑ ዘይገብሮ ኩሉ ከዓ ቤቱ አብ ሑፃ ዝሰርሐ ዓሻ ሰብኣይ ይመስል ዝናም ዘነመ ውሕጅ ወሓዘ ንፋስ ነፈሰ ነታ ቤት ደፍእዋ ወደቐት ኣወዳድቓ ድማ ዓቢ ኮነ ርኢኹም ንቃል አምላኽ ዝሰምዑ ግን ነቲ ዝሰምዕዎ ደው ዘይብሉሉ ነቲ ዝሰምዕዎ ዘይነብርዎ ነቲ ዝሰምዕዎ ዘይገብርዎ እንድሕር ኮይኖም ግን ቤቶም ከም አብ ሑፃ ዝሰረቱ ሰባት እዮም ዝመስሉ ምክንያቱ
መጽሐፍ ቅዱስ ለቃል አምላኽ ክዛረብ ከሎ ኣብ ምስማዕ ጥራሕ ዘይኮነ ዝሰማዕካዮ ኣብ ግብሪ እንተ ብፅሕካዮ ውፅኢት ዘምፀልካ ኢየሱስ ጎይታ እዩ ስለዚ ርግፀኛ ኮይኑ ሎ ማሕደ ነገር ክነግረኩም ዝሰማዕኩሞ ቃል ዝተረድአኩም ቃል ኣብኡ ደው በሉ ውፅኢት ድማ ኣብ ህይወት ክትርእይኹም ምኽንያቱ ተፈቲኑ ዝሓለፈ ውፅኢታዊ ቃል ናይ እግዚአብሔር ቃል እዩ እዚ ቃል እዚ እሙን እዩ ኣብኡ ደው ንዝብሉ ይእመነሎም እዩ ነቲ ቃል ደው ንዝብሉ ሰባት እግዚአብሔር ይተግህ እዩ እግዚአብሔር ኣብ ቃሉ ትጉህ ኣምላኽ እዩ ነገር ግን ኣብ ቃሉ ደው ዝብሉ ሰባት ይደሊ ስለዚ ሎሚ ማንም ዓይነት ነገር ንኹነታት ምርኣይ ገዲፍኩም ንቃሉ ርኢኩም ደው ተዳኢልኩም ብርግጽ ዝነግረኩም ዘለኹ ማዕበል ኣይክእለኩምን እዩ ንፋስ ኣይክእለኩምን እዩ ውሕጅ ኣይክእለኩምን እዩ ዋይ ተተባሃለ ንቃሉ ዝገብሩ ሰባት ልዕሊ ኩነታት እዮም ኣምላኽ ሰማይ ምስ ኩልኹም እዩ እግዚአብሔር ይባርኽኩም እታ ዝተረድአትኩም ቃል ኣብ ኣደወሉ ኣብ ሓደ ደረጃ ከተእትወኩም እያ ቃል ኣምላኽ ምስ ተሰምዐ ኣብ ግብሪ ክበጽሕ ኣለዎ ቃሉ ናብ ግብሪ ክበጽሕ እንድሕር ኮይኑ ኣብ ቃሉ ኣሚንና ክንስጉም እንተኮይና ግን ነቲ ቃል ሜዲቴት እንዳገበርና ኣብ ልብና ከም ዝኣቱ ክንገብሮ ኣለና ብዙሓት ሰባት ንቃል ኣምላኽ ሓቂ ኢሎም ኣብ ህይወቶም ዘይነብርዎ ንምንታይ እንድሕር ኢልኩምኒ እቲ ቃል ሓቂ እንዳበልዎ ነገር ግን ከምቲ ቃል ደው ምባል ንምንታይ ስኡሉ ተኢልኩምኒ እቲ ቃል ኣብ ርእሶም እዩ ዘሎ ቃል ኣብ ልብን ተኣትዩ ህይወትካ ኮይኑ ዝግለጽ ስለዚ እሱ ዝብለክ ጥራሕ ኣሳላስሊ ከምኡ ድማ ክትኮኒ ኢኺ ሻሎም